መጽሓፍ ምሳሌ ምዕራፍ 27 ካብ ፍቕዲ 1 ክሳብ ፍቕዲ 27። መዓልቲ እትወልዶ ኣይትፈልጥን ኢኻ እሞ፣ ብጽባሕ ኣይትመካሕ። ካልእ ይንኣድካ ኣፍካ ኣይኮነን፣ ጓና እምበር ከናፍርካ ኣይኮነን። እምኒ ኸቢድ እዩ፣ ሑጻ ኸኣ ረዚን እዩ። ካብ ክልቲኡ ግና ኣንጸርጽሮት ዓሻ ይኸብድ። ቁጥዓ ጨካን እዩ፣ ኩራ እውን ውሒዝ እዩ። ኣብ ቅድሚ ቅንኢ ግና መን ደው ይብል? ካብ ሕቡእ ፍቕሪ ግሉጽ ተግሳጽ ይሓይሽ። ናይ ፈታዊ ምቑሳል እሙን እዩ፣ ጸላኢ ግና ኣብዚሑ ይስዕም። ዝጸገበት ነፍስስ ወለላ መዓር ትረግጽ፣ ንዝጠመየት ነፍሲ ግና ኩሉ መሪር እኳ ጥዑም እዩ። ካብ ቤቱ ወጺኡ ዚኹብልል ሰብ ቤታ ሓዲጋ ኸም እትኹብልል ዑፍ እዩ። ቅብእን ዕጣንን ንልቢ የሐጉሶ፣ ጣዕሚ ፈታዊ ምስናይ ምኽሪ ነፍሱ ኸኣ ከምኡ እዩ። ፈታዊኻን ፈታው ኣቦኻን ኣይትሕደግ፣ ብመዓልቲ ጸበባኻ ናብ ቤት ሓውኻ ኣይትኺድ። ካብ ርሑቕ ዘሎ ሓውስ ኣብ ቀረባ ዘሎ ጎረቤት ይሓይሽ። ወደየ፣ ነቲ ዝጸርፈኒ ምላሽ ምሃቡ ክኽእልሲ፣ ጥበበኛ ኹን፣ ንልበይ እውን ኣሐጉሶ። ኣስተውዓሊ ሰብሲ እከይ ይርኢ እሞ ይሕባእ፣ ገርህታት ግና ንቕድሚት ይኸዱ እሞ ብእኡ ይጉድኡ። ነቲ ንጓና እተዋሕሰ ኽዳኑ ውሰደሉ፣ ኣብ ክንዲ እታ ጓና ኻብኡ ታሕዚ ውሰድ። እቲ ኣንጊሁ ዓው ኢሉ ንብጻዩ ዚምርቖ ከም ዚረግሞ እዩ ዚቑጸር። ብመዓልቲ ጥሚቕ ከየቋረጸ ዚነጥብ ቤትን ናግራም ሰበይትን ሓደ እዮም። ንኣኣ ምዕጋትሲ ንንፋስ ምዕጋትን ብየማነይትኻ ዘይቲ ምዕማኹን እዩ። ሓጺን ንሓጺን ይስሕሎ፣ ከምኡ ኸኣ ሰብ ንገጽ ብጻዩ ይስሕሎ። ንበለስ ዚከናኸን ፍሬኡ ይበልዕ፣ ንጐይታኡ ዚከናኸን ከኣ ይኸብር። ከምቲ ገጽ ንገጽ ኣብ ማይ ዚርእዮ፣ ከምኡ ኸኣ ልቢ ሰብ ንሰብ ይርእዮ። ሲኦልን መዓሙቕን ከቶ ኣይጸግቡን፣ ከምኡ እውን ኣዒንቲ ሰብ ኣይጸግባን እየን። መምከኺ ንብሩር፣ እቶን ንወርቂ እዩ፣ ሰብ በቲ ዝነኣዶ ይፍለጥ። ንዓሻ ኣብ ሞጉእ ምስ ጉርዲ ብንኢ እንተ ትጎድኦ እኳ፣ እቲ ዕሽነቱ ኣይምሓደጎን። ሃብቲ ንሓዋሩ፣ ዘውዲ እውን ንውልድ ወለዶ ኣይነብርን እዩ እሞ፣ ሃለዋት ኣባጊዕካ ኣጸቢቕካ ፍለጥ። ንልብኻ ኣብ ሞጋሴኻ ኣንብሮ። ዕላም ሓሊፉ ለቕሚ ቦቒሉ፣ ኣብ ኣኽራን ድማ መኸል ተኣኪቡ። ዕያውቲ ንኽዳንካ፣ ድቤላ እውን መዓደግ ግራት ኣሎካ። ጸባ ኣጣል ድማ ንምግብኻን ንምግቢ ስድራኻን ንቐለብ ኣግራድካን ኪኣክል እዩ።